ዳዊት። ፈተነ ሰሃራን ማዕበልን። ሓቀኛ ዛንታ ብዓብደልቃድር ኣሕመድ። ዳዊት። ፈተነ ሰሃራን ማዕበልን። ዕዙዝ ሰላምታና ተቐበሉ። ዝኸበርኩምን ዝኸበርክንን ተኸታተልቲ መደባትና፣ ብትህቡና ዘለኹም ነቐፌታ፣ ሓሳባት፣ ድጋፍ ብልቢ ኢና ነመስግን። ኣብ ቀጻሊ እውን ተሳትፎኹም ኣይፈለየና። እሞ ኣብ ዝሓለፈ መበል 12 ክፋል ተኸታታሊ ዛንታና ዳዊት ፈተነ ሰሃራን ማዕበልን፣ ኦሮማይ፣ ኦሮማይ ሕጂ ጥራይ ይብለና። ንገረና፣ ሓብትኻ እንታይ ኢላትካ? ገና እዛ ጃልባና ኣበይ ከም ዘላ ኣይፈለጡን። ኣንፈታ ስሒታ ናብ ሸነኽ ምብራቕ ንጓዓዝ ከይንህሉ። እቶም ሓብተይ ዝሓተተቶም ኣካላት፣ እታ ጃልባ ገና ካብ ክሊ ባሕሪ ሊብያ ኣይሰገረትን እምበር ምተራእየትና ክብሉ እዮም መሊሶምላ ክብል ገለጸልና። በዚ ስማዕ ኩሉ ተጓዓዛይ ተስፋ ቆሪጹ። ነቲ ሶማላዊ መራሕ ጃልባ ከኣ ብዛዕባ ኣንፈት ናይታ ጃልባን ተሪፍና ዘሎ ርሕቀትን ተወኪስናዮ። መቸም ንሱ ህዱእ እዩ። በቲ ማዕበል ኣንፈትና ስሒትና ክንከውን ንኽእል ኢና። ሕጂ ግን ጽቡቕ ኢና ንጓዓዝ ዘለና። ጥራይ ተዓገሱ፣ ቀሪብና ኢና። ይዝክር ዳዊት። እቲ ቅሱን ሶማላዊ ኣብ ቀትሪ ብኣንፈት ጸሓይ፣ ብለይቲ ኸኣ ብወርሕን ከዋኽብትን እናተመርሐ ከም ዝጓዓዝ እዩ ዳዊት ዝገልጽ። ድሕሪ እቲ ዝሓለፈ ማዕበል እውን ንጃልብኡ ብኣንፈት ጸሓይ እናመርሐ ነቲ በዳሂ ጉዕዞ ባሕሪ ተተሓሒዝዎ ነበረ። ተስፋ ተጓዓዛይ ግን ሙሉእ ኣይነበረን። ነዚ ብምዝካር ዳዊት፣ ሙሉእ መዓልቲ ክንጓዓዝ ውዒልና፣ ኣብቲ ሰዓታት ድሕሪ ቀትሪ ግን ጸገም መጺኡና ድማ ይብል። እንታይ ጸገሙ? ንሕና ከይተረዳእና ንጓዓዝ፣ እታ ጃልባ ግን እንታይ ተሴራ? እንተትባላሾ ምሓሸና። ኣብዚ ኢና በጺሕና ነይርና። መበል 13 ክፋል ትስዕብ። እንታይ ተሴራ? እንተትባላሾ ምሓሸና። ነዳዲ ወዲኣ እምበር ኣብ ማእከል ባሕሪ ደው ኣቢላትና። እታ ኣብ ማእከል ባሕሪ መልሕቓ ከይወርወረት ሃንደበት ካብ ጉዕዞኣ ዝተኾልፈት ጃልባ፣ ነቶም ገና ሻቕላ ዘይበተኸሎም ተጓዓዝቲ ኣብ ዝባና ጸይራ፣ ንፋስ ባሕሪ ናብ ዝኣዘዛ ኣንፈት ሸንኮለል ክትብል ተራእየት። እቲ ሶማላዊ መራሒኣን ተሓጋገዝቱን ንገንኢ ናፍታ ፈቲሾም ናብቲ ድሮ ተወዲኡ ኣብ እግሪ ተጓዓዝቲ ዝተደርበየ ጃሎናት ኣቋመቱ። ገለ ቁሩብ ተረፍ ናፍታ እንተዋህለሉ እውን ሓደ ድሕሪ ሓደ እናጻረሩ ገለ ሊትሮታት ኣብ ሓንቲ ጃሎን ኣዕቆሩ። ነተን ዝርካበን ናፍታ ናብ ገንእታት ጃልባ ክመልኡ ገለ ኣፍ ገንኢ ምስ ከፈቱ ግን እቲ ጸገም ናፍታ ዘይኮነ ካልእ ኮይኑ ከም ዝጸንሐ ዳዊት ይዝክር። ፈለማ እኳ ነዳዲ ዝወዳእና እዩ መሲሉና ነይሩ። ነቲ ናይ ናፍታኣ ከፊትና ምስ ረኣናዮ ግን ልዕሊ ፍርቂ ነይርዋ። እቲ ጸገም ናይ ሞተር ኮይኑ ምስ ረኸብናዮ ኸኣ ኣነን ኣርኣያን ተሓጋጊዝና ኣዐሪናዮ። ሞተር ምስ ተንስአ ኦሮማይ ኢላ ተስፋ ቆሪጻ ዝጸንሐት ሰብ ብሓጎስ ተሰራሰረት። ብድሕሪኡ ደው ከይበልና ንኺድ ኢልናዮ፣ ነቲ መራሒ ጃልባ ማለት እዩ። ንፋስ ይኹን ማዕበል ሃዲኡ ስለ ዝነበረ እውን ንሸነኽ ሰሜን ነዊሕ ሰዓታት ተጓዒዝና። ዳዊት ዝርከቦም ተጓዓዝቲ ብኹነታት ጃልባ ገና ልቦም ኣይወደቐን። ሕጂ ዶ ደሓር ሞተር ይባላሾም፣ እተን ተረፍ ናፍታኸ ክሳብ ክንደይ ርሕቀት እየን ክቕጽላ ዝብል ዘይውሑስ ጉዕዞ ዘበገሶ ጥርጣረ ንልቦም ማዕረ እታ ጃልባ የንሳፍፋ ነበረ። ካብቲ ክሊ ማይ ናይ ሊብያ ወጺና ንኸውን ኢና ዝብል ግምት ነይሩና። እቲ መራሒ ጃልባ ከምቲ ኣቐዲመ ዝበልክዎ ቀትሪ ብኣንፈት ጸሓይ፣ ለይቲ ብኣንፈት ከዋኽብትን ወርሕን እዩ ዝጓዓዝ ዝነበረ። ቀሪብና ዶ ኢልካ እንተሓቲትካዮ፣ ቀሪብና ወ ካብ ምባል ሓሊፉ ካልእ መልሲ ይህበካን እዩ። ናፍታ ጥራይ ኣየቋርጸና እምበር ናይ ሞተርሲ ባዕልና ነዕርዮ እናተባሃልና ጉዕዞና ቀጺልና። ሃንደበት ሓንቲ ሄሊኮፕተር ብሸነኽ ጸጋምና ክትበርር ንሪኣ። ሽዑ ገለ ብፋጻ ገለ ብዓውታ ድምጺ ኣብ ዘለና ርድኡና፣ ርድኡና፣ ኣታ በጃኹም ርድኡና እናበልና ኣወና። እቶም ኣብታ ሄሊኮፕተር ዝነበሩ ኣንፈቶም ናባና ገይሮም ክበሩ ምስ ረኣናዮም ከኣ ኣድሕኑና፣ ኣድሕኑና እናበልና ብተስፋ ተሰራሰርና። ወያ ሄሊኮፕተር ለጠቕ ኢላ ዳርጋ ብልዕሌና ሓሊፋ ኸደት እሞ ግልብጥ ኢላ ክትምለሰና እናተጸበናያ ብኡ ገይራ ተዓዝረት። ድምጻ እውን እናረሓቐ ኸደ። ኦሮማይ ኣይትምለሰናን እያ ኢልና ኣብ ምምራርን ምብስጫውን ኣተና። እቲ ሶማላዊ በዓል ጃልባ ግን ድሕሪ እዛ ኣጋጣሚ ሸቐልቀል ኣብዝሐ። ከምቶም ሄሊኮፕተር ርኢና ዘዕገርገርና ሰባት ኣይነበረን። እንታይ ኮይኑ እንተበልናስ ዘይሕጋዊ መራሒ ጃልባ ስለ ዝኾነ ከይእሰር ወይ ከይተሓዝ እዩ ፈሪሑ ዝብል ርእይቶታት ካብ ገለ ተጓዓዝቲ ተሰምዐ። ብዝኾነ ግን እታ ጃልባ ካብ ጉዕዞ ኣይቋረጸትን ይብል ዳዊት። እታ ሄሊኮፕተር ካብቲ ከባቢ ርሒቓ ምስ ተሰወረት እውን በዓል ዳዊት እናሻዕ ሰማይ ሰማይ ምንቅዕራር ኣይገደፉን። ወይ ንሳ ወይ ካልእ ሄሊኮፕተር እንተተራእየቶም ነቲ ሰፊሕ ሰማያዊ ብኣዒንቶም ይኸልዎ ነበሩ። ብዘይካ ድምፂ ሞተር ናይታ ዝተሳፈርዋ ጃልባ ዝኾነ ነቲ ከባቢ ዝርብሽ ድምፂ ነበረን። ኣብ ሰማያት ማእከላይ ባሕሪ ዝረአ ሰብ ሰርሖ በረራ ይኹን ኣዕዋፍ እውን ከምኡ። ዳዊት ኣብታ ጽግዕ ኢሉ ኮፍ ዝበለላ ቦታ ኮይኑ ኣዒንቱ ካብ ሰማይ ናብቶም ዝተጸፋጸፉ ተጓዓዝቲ መለሶም። እቲ ጻዕቂ ናይ ተሳፈርቲ ከም ሓድሽ እናገረሞ ክሳብ ሽዑ ብህይወት ምቕጻሎም ንፈጣሪኡ ኣመስገነ። እታ ተንጠልጣሊት ልቡ ኸዓ ነተን ዝዓቆረተን ናይ ተስፋ ቃላት ደገመትሉ። "ተስፋ ግበር፣ ኩሉ ክሓልፍ እዩ" እናበለት ልብታት ናይቶም ገሊኦም ዝፈዘዙ፣ ገሊኦም ብፀሓይን ዳህርን ተቖልዮም ጥራይ ዝባኖም ተጎንቢዮም ዝነበሩ በብዓይነቶም ሰባት ማለት መጓዓዝቱ ኩነታቶም እውን ካብቲ ናቱ ዝፍለይ ነበረን። እታ ኣደ ቆልዓ ምስ ወዳ ተደጋጊፎም ብተስፋ ንቕድሚኦም የቋምቱ። ዳዊት ኣብ ውሽጢ እዚ ከምዚ ዝኣመሰለ ብስውር ማዕበል ዘህውትት ምስሊ ሓሳብ ተሸሚሙ እንከሎ ኸኣዩ እተን ድምፂ ክሰምዓ ዘይትጽበየን ኣእዛኑ ኪሎ ሜተር ጃልቦኦም ዝፍንዎ ዝነበረ ምግዓር ዝኸደ ፍሉይ ሓድሽ ድምፂ ዝለኣኻሉ። ናብቲ ብሸነኽ ጸጋሙ ዝነበረ ሰጣሕ ባሕሪ ምስ ጠመተ ኸዓ ነቲ ብሓንቲ ጸላም ነገር እናተጨደ ጻዕዳ ዓፍራ ዝፈጥር ዝነበረ ማይ ባሕሪ ተዓዘበ እሞ ካብ ኮፍ ዝበለሉ ብድድ በለ። "ረኣይዎ፣ ረኣይዎ፣ እቲ እንታይ እዩ?" ተዳሂባ ዓውታ። እቲ ኣቐዲሙ ናብቲ ዳዊት ዝሓበሮ ኣንፈት ዝጠመተ ሰብ እቲ ሶማላዊ መራሕ ጃልባ ነበረ። እቶም ብኽቱር ድኻምን ዳህርን ደንዚዞም ዝነበሩ ተጓዓዝቲ እውን በብሓደ ናብቲ ዝተባህለ ኣንፈት እናማዕደው ንሕቶ ዳዊት መልሲ እንተረኸቡ እንታይ እዩ ክብሉ ጀመሩ። "ፈጣን ጃልባ እያ፣ ሓለፍቲ ባሕሪ እዮም ዝኾኑ። ደሓን፣ ንሕና ንቐጽል" በለ እቲ ሶማላዊ። ኣብ ገጹ ዝረአ ሸቕላ ደሚቑ ይንጸባረቕ ነይሩ። ዝበዝሑ ካብ ተሳፈርቲ በታ ደድሕርታ ጃልባ ብናህሪ ትስዕብ ዝነበረት ጃልባ ገለ ጽቡቕ ብስራት እንተረኸበ ክትስፈው እንከለዉ፣ ገለ ውሕዳት ከኣ "ኣንታ ናይ ማልታ ፖሊስ እዮም ዝኾኑ" ዝብል ጥርጠራ ሓዘል ቃላት ከቃልሑ ተሰምዑ። ዳዊት ምስቶም ማልታ ፖሊስ ዝበሉ ተሰማምዐ። "በል ኣንህራ፣ ንሕና ስቕ ኢልና ንቐጽል" ክብል ከኣ ነቲ መራሕ ጃልባ ኣደፋፈሮም። ስምዒት ተጓዓዝቲ ኣብ ክልተ ተመቓቐለ። ገለ እታ ጃልባ ደው ኢላ ሓገዝ ካብታ ፈጣን ጃልባ ዝሓዙ ሰባት ንሕተት ክብሉ እንከለዉ፣ ገሊኦም ከኣ "ማልታ ዘይኮነ ዓዲ ጥልያን ክንበጽሕ እዩ ድሌትና፣ ስለዚ ንኺድ" ዝብሉ ነበሩ። ነዚ ብምዝካር ዳዊት "በቃ ኩላትና ዕግርግር ኣተወና። እታ ፈጣን ክትስዕብ፣ ጃልባና ክትሃድም፣ ኣብ ማእከል ባሕሪ ሸኾርተት ኮነ። ኣብ መወዳእታ ፈጣን ጃልባ ናህሪ ወሲኽና እናቐረበትና ኸደት። ንመራሕታ እውን ብቐረባ ኸነለልዮም ከኣልና። ወተሃደራዊ ክዳን ዝለበሱ ኣባላት ሓይሊ ባሕሪ እዮም። በእዳዎም ምልክት እናገበሩ ደው ክንብል ሓበሩና። ጃልባና ግን ደው ኣይበለትን። እዚ ኩሉ ክኸውን ኩሉ ተጓዓዛይ ባሕሪ ጎጽጎጽ ብፍርሕን ራዕድን ተቐርቂሩ ነብሱ ቀበጸ። ኣብ ኩሉ ኸይበጻሕና እታ ጃልባ ብኽቱር ናህሪ ግልብጥ ኢላ ኸይትኽዕወና ፈሪሕና። ኣብ መወዳእታ ግን እታ ፈጣን ብቕድሜና ተወንጪፋ ዜራ ኣኳለመትና። ኣንፈታ ጠውያ ኸዓ ብቕድሜና መጸትና። ይገርመካ እኳይ ዳርጋ ናይ ገለ 100 ሜትሮ ርሕቀት ኣይከውን እዩ ክትጽጋዕ እናተሪፍዋ ነበረ። ሃንደበት ጃልባና ናህራ ዝሒላ ጥሪፍ ጥሪፍ ኢላ ደው በለት። እቲ ሶማላዊ መራሕ ጃልባ ብቕጽበት ግልብጥ ኢሉ ኣብ መንጎቶም ተጓዓዝቲ ኣትዩ ምስ ተሓብአ፣ ኣነን ኣርኣያን ኩነታቱ ተዓዚብና፣ "ደቅስ፣ ደቅስ፣ ባዕልና ክንረዳዳኦም ኢና" ኢልናዮ። ኣብ ማእከልታ ጃልባ ድማ ኣንሶላ ተሸፊኑ ዝደቀሰ ምሲልናዮ። እታ ፈጣን ጃልባ ንጃልባና ክልተ ሰለስተ ግዜ ኾሊላ ተጸጋዓታ። ወያ ናፍታ ወዲኣ ብንፋስ ጥራይ ጸምበለል ትብል ዝነበረት ጃልባና ኢዳ ሃበት። እቲ ሶማላዊ መራሕ ጃልባ ብዘይ ምኽንያት ኣይሰግአን። ካብቶም ሰለስተ እቲ ብሸነኽ ጎኒ ናይታ ጃልባ ዝነበረ ወተሃደር "ኣበይ ኣሎ እቲ ካፒተን?" ክብል ሓተተና። "ካፒተን ዝበሃል የብልናን" መለስናሉ። "እዋ፣ ከመይ ጌርኩም ደኣ እዚ ኩሉ መንገዲ መጺእኩሞ? ሓቂ ንገሩ። ንስኹም ኣብ ምምጻእኩም ገዲፉና ኸይዱ" መለስሉ። "በሉ ሰዓቡና ወይ ቅድሜና ቀስ እናበልኩም ኪዱ" በለት ካልኣዩ። "ጃልባና ናፍታ ኣይብላን" መለስሉ። ኣባላት ሓለዋ ባሕሪ ድሕሪ ዝሕቶ ኣየቕረቡን። እቲ ሓደ ናብ ድሕሪ እታ ፈጣን ገጹ ምልስ ኢሉ ማይ ሰሓ ዝሓዘት ፕላስቲክ ኣልዒሉ ናብ ዳዊት ክውዝዖ ጀመረ። እቲ ካልኣይ እውን ሰዓቦም። ተጓዓዝቲ ነቲ ዝተዋህቦም ጎማታት ማይ ተቐባበሉሉ። ሽዑ እቲ መራሒ ናይታ ፈጣን ጃልባ በሉ ናፍታ ክነበኩም መሊእኩም ጃልባኹም ኣተንስእዋ እሞ ሰዓቡና እናበለ ነቲ ድሕሪኡ ዝነበረ ጃሎን ኣልዒሉ ንሓደ ካብቶም ተጓዓዝቲ ተቐበሎ። ገንኢ እታ ዘይሕለላ ጃልባ ናፍታ ብዝመልአ ሞተራ ክትንስእ ደቓይቕ ኣይወሰደሉን። ድምፂ እታ ፈጣን ጃልባ ብድምፂ እታ ካፒተን ኣልቦ ጃልባ ባሕሪ ተዋሕጠ። ገለ ዘዊሩ ወይ መሪሑ ዝኽእል ሰብ ኣለኩም ዶ? ተወከሰ ካፒተን ናይታ ፈጣን። በዓል ዳዊት ንኸምስሉ እኳ በገይ በገይ እንተበሉ፣ "መን ኣሎ እስከ ንዓስኻ?" እናተባሃሃሉ ናብቲ ከምስል ፈሊጡ ዝደቀሰ ሶማላዊ ቀረቡ። ሶማላዊ ባሕረኛ ተንስአ። ተጎልቢብዎ ዝነበረ ዓለባ ንበዓል ዳዊት እናቐበለ ካብቲ ተጎንቢብዎ ዝነበረ ማእከል ጃልባ ናብ ቅድሚት ሰጎመ። እቶም ሰብ ፈጣን ጃልባ መሪሕዎም ከንሳፍፍ ነቲ ሓዲኡ ዝጸንሐ ባሕሪ ክጨዱን ምስ ጀመሩ ኸዓ ጃልባ በዓል ዳዊት ጎኒ ጎኖም ክትስዕብ ጀመረት። ተጓዓዝቲ ክሳብ ጃልብኦም ተበጊሳ ደድሕሪ እታ ፈጣን ትስዕብ መንነት ናይቶም ሓይሊ ባሕሪ ኣይነጸረሎምን ዝነበረ። ነቲ ኣቐዲሞም ዝሓዝዎ ኣንፈት ገዲፎም ንሸነኽ የማኖም እናበልዑ ክጓዓዙ ምስ ጀመሩ ድማ ብዛዕባቶም እናመርሕዎም ዝሕምብሱ ዝነበሩ ወተሃደራት ክዘራረቡ ጀመሩ። ዳዊት ነዚ ብምዝካር፣ "ኣብቲ ፈለማ ነቲ ቀይሕ ቆርበቶም ምስ ረኣና ናይ ኢጣልያ ጃልባ ማለት ፈጣን እዩ መሲሉና ነይሩ። እቲ ጎማ ማይ ሰሓ ብዓረብ ዝተጻሕፈ ወረቐት ተለጢፍዎ ምንባሩ እውን ኣስተውዒልና። ኣብ መጀመርያ እውን ክረዳድኡና እንከለዉ ብዓረብ እዮም ተዛሪቦምና። ኣብ መወዳእትኡ ናብታ ኣብ ማዕዶ ኣብ ማእከል ባሕሪ ደው ኢላ ዝነበረት ዓባይ መርከብ ክጽጉዑ ርኢናዮም። ኩላህና ድማ ብፍርሂ ኣዒንትና ኣፍጠጥና። ንሕና ኢጣልያ ክንኣቱ ቀሪብና ንብል፣ ብኣንጻሩ ኣብ ጎኒ እታ ዓባይ መርከብ ዝረኣናያ ባንዴራ ግን ንኹልና ተስፋ ቆሪጻትና። ናይ ምንታይ ባንዴራ እዩ? ናይ ቱኒዝያ። እዚ ኩሉ ኮለል ኣንፈትና ስሒትና ኢና ነርና። እሞ ኸ ደኣ? በቃ እቲ ዝወረደ ይውረድ ኢልና ካብ ምጽባይ ወጻኢ ካልእ ኣማራጺ ነበረናን። ዳዊትን መጓዕዝቱን ነታ ኣብታ መርከብ ዝነበረት ባንዴራ ቱኒዝያ ምስ ረኣዩ ብራዕዲ ተዋሕጡ። ዳዊት ነቲ ናይ ሽዑ ኩነታት ብምዝካር፣ "ኣብቲ መጀመርታ እኳ ናይ ማልታ ባንዴራ ይመሲሉና ነይሩ። ኦሮማይ ባዕልና ብኢድናን እግርናን ኣቲናዮም፣ ሒዞምና፣ ከኣስሩና እዮም ወይ ከባርሩና እዮም ኢልና ተበሳጭና ነይርና። ሓደ ካብቶም ምሳና ዝነበሩ እዩ ናይ ቱኒዝያ ባንዴራ ምዃና ምስታ ንሱ ዝፈልጣ ናይ ማልታ ባንዴራ እናነጻጸረ ረዲእና። ወላ ከምኡ ምዃኑ እውን ንሻቕላና የፋኾሶን። እቶም ናይ ቱኒዝያ ሓይሊ ባሕሪ ዝመሰሉና ናብ መንግስቲ ማልታ ከሰልሙና ይኽእሉ እዮም ዝብል ስጋት ኣብ ኩላትና ነዝሐ። ሽዑ እቲ ቀንዲ መራሒ ናይታ ፈጣን፣ "በሉ ንሕና ጎኒ እዛ ዓባይ መርከብ ክንጓዓዝ ኢና፣ ንስኻትኩም ከዓ ካብ ድሕሬና ከይረሓቕኩም ሰዓቡና" ክብል ኣዘዘ። መራሒ ጃልባና ነቲ ሶማላዊ ኣማራጺ ስለ ዘይነበረና፣ "ኣጆኻ ንኺድ፣ ንሰዓቦም ጥራይ" ኢልናዮ። ሽዑ ግን ባህ ኣይበሎን። "ናፍታ ኣየብጽሓናን እዩ፣ ነዳዲ ኣብ መንገዲ ከቋርጽ ይኽእል እዩ" ክብል ፈተነ። ንሕና ከመኽኒ ኢሉ ዝተዛረቦ ይመሲልና፣ ግን ሓቂ እዩ ነይሩ። ነቲ ገንኢ ከፊትና ነቲ ምልክት ነዳዲ ርኢናዮ። እቶም ሰብ ፈጣን ጃልባ ግን ድሮ ተበጊሶም። "ኣንቱም ሰባት ነዳዲ የብልናን እናበልናዮም ነመኻኒ ዘለና መሲልዎም ኣይሰምዑናን እዮም። ጥራይ ሰዓቡና ኢሎምና ኣለዉ። ብየማን ወገን ናይታ መርከብ ተወንጨፉ። ጃልባና እውን ሞተርኣ ኣተሲኣ ብናይ ገለ ሜትሮ ርሕቀት ደድሕሪኣ ሰዓበት" ይብል ዳዊት። ማይ ባሕሪ ነቲ ሒዝዎ ዝወዓለ ሕብሪ በብቑሩብ ካብ ሰማያዊ ናብ ደሚቕ፣ ድሕሪ ገለ ሰዓት እውን ናብ ብጫ፣ ቁሩብ ከይጸንሐ ኸዓ ደባን መልክዕ እናሓዘ ኸደ። ሰማይ እውን እተን ፈለማ ሃሳስ መልክዐን ዘቐልቀላ ከዋኽብቲ እናደመቐን ማሕተአን እናወርወራን ንጃልባ በዓል ዳዊት ክዕጅብኣ ጀመራ። ደድሕሪ እታ ፈጣን ጃልባ ክንጎይ መሬት ጸልሚቱ፣ ጃልባ እውን ናፍታ ኣይወደአትን። ሓይላ ምስታ ፈጣን ዝዳረግ ስለ ዘይነበረ ግን ኣዝያ ተፈንቲታ እያ ትጓዓዝ ዝነበረት። በብቑሩብ ከዓ እታ መርከብ ናብ ካልእ ተኣልያ ግዲ ኮይና፣ እታ ፈጣን እውን ኣንፈታ ግዲ ስሒታ፣ ኣብቲ ጸልማት ዝተሓብአ ባሕሪ ጃልባና ጥራይ ተንሳፍፍ ነይራ። ኣንፈትና ስሒትና ናብቲ ዝጠርጠርናዮ ማልታ ከይንጽጋዕ እናፈራህና፣ ነቲ ሶማላዊ ሓንሳብ ብሕቶ ሓንሳብ ብለብዋ ጡቕ ኣቢልናዮ። ንሱ ግን ርእሱ ንሰማይ ኣንቃዕሪሩ ብሓገዝ ከዋኽብቲ እናተሓገሰ ዘሻቕል ነገር ከም ዘየለ ጥራይ ይገልጸልና ነይሩ። ኣብ ከምዚ ኩነታት ከለና ግን ጃልባና ናፍታ ወዲኣ ኣብቲ ቀምበይበይ ዝብል ዝነበረ ጸሊም ማይ ባሕሪ ድሃይ ኣጥፊኣ ብንፋስ ክትድፋእ ጀመረት። ሽዑ ልክዕ ነቲ ማዕበል ዝመጻናሉ ለይቲ ዘዘኻኽር ናይ ጭንቀትን ፍርሕን ስምዒት ወሪሩና። ገሊኦም ክበኽዩ፣ ገሊኦም ከእውዩ ጀሚሮም። ብሕልፊ ሓደ ናይጄርያዊ ነይሩ፣ ብምሒር ጭንቀት ኣእምሮኡ ተተንኪፉ ዕብድብድ ኣትይዎ። ይዝክር ዳዊት። ነታ ሽዑ ምሸት ኣብቲ ሰጣሕ ሰማይ ዝተቐልቀለት ምልእቲ ወርሒ እውን ኣይረስዓን። እታ ወርሒ ደሚቓ እያ ነይራ። በቲ ናታ ብርሃን ንሓድሕድና ይኹን ከባቢና ክንሪኦ ንኽእል ነይርና። እዚ ናይጀርያዊ ካብ መንጎቶም የማኑ ጸጋሙ ኮይኖም ዝእብድዎ ዝነበሩ ደቂ ዓዱ ሃንደበት በተጊሉ ተስዩ ከተፍትሽ ጀመረ። ኣነ ኢጣልያ ክኣቱ እየ፣ ናብ ዓሳ ተቐይረ ሓምቢሰ ናብ ዓዲ ጥልያን ሓሊፈ ክጸንሓኩም እየ እናበለ ዘረባ ምስ ጀመረ፣ ገሊኦም ዋዛ መሲልዎም ሰሓቑ። እቶም ደቂ ዓዱ ግን ነቢዖም። ተጸሊሉ፣ ምስኪናይ ድማ በልና። ብኽልተ ወገን ሒዞም ኮፍ ኣበልዎ። ኣዘንጊዑ ግን በተጊሉ ተስዩ። ሓዙ ሓዙ ኮይኑ። እንተኾነ ዓሳ ኮይነ ተቐይረ ኢጣልያ ኣትየ ክጸንሓኩም እየ ትብል ዘረባ ደጊሙ ኸኣ እናረኣናዮ ናብዛ ባሕሪ ተነቒቱ። ኣውያት ናይጀርያውያን ነታ ጃልባ ኣነቓኒቕዋ። ኩላትና ህዱድ ኢልና ናብቲ ዝጠሓለሉ ሸነኽ እንተረኣና፣ እታ ብጫ ካምችኡ ንታሕቲ ክትወርድ ተዓዚብና። ኣዒንቱ ፈጢጡ፣ ኣፉ ብኽፉቱ እናንቆልቆለ ክዕዘር እንከሎ፣ ሕጂ ኮይኑ ይረኣየኒ። ዳዊትን መጓዕዝቱን ብምጥሓል ናይቲ ናይጀርያዊ ኣብ ርእሲ እቲ ዝነበሮም ጭንቀት፣ ራዕድን ስንባደን ደረቡ። ናይ ነብሲ ወከፍና መወዳእታ ኸ እንታይ ኮን ይኸውን? ኣብዚ ረዳኢ ዘይብሉ ባሕሪ እንታይ ኢና ንኾኖ? ኣይግበሮ እምበር ማዕበል እንተተላዒሉ እኮ ኩላትና ኣሰር ናይቲ ናይጀርያዊ እዩ ክጽበየና እናበልና ተስፋ ቆረጽና። ናይ ኩልና ጸሎት ድማ ማዕበል ከይትስእ ጥራይ ነበረ። ለይቲ ተፋሪቑ ተስፋ ቆሪጽና ከለና ግን ድምጺ ናይታ ፈጣን ሰሚዕና። በዓል ዳዊት ኣብ ከቢድ ጭንቀት ተሸሚሞም እንከለዉ ዝሰምዕዎ ድምጺ ፈጣን ጃልባ ኣብ ልቢ ኩላቶም ተስፋ ክዘርእ እንከሎ፣ ኣብ ልቢ እቲ ሶማላዊ መራሕ ጃልባ ግን ስግኣት ፈጠራ። ብሕጊ ባሕሪ ብገበን ዘሕትቶ ነገር ከይስዕቦ እዩ ስክፍትኡ። እቶም ሰብ ፈጣን ጃልባ ናብቶም ሰዓቡና ዝበልዎም ተጓዓዝቲ ምስ ተመለሱ፣ ናፍታ ወዲእና ዝብል መልሲ እዩ ጸኒሕዎም። ኣብቲ ፈለማ ንስለ ምኽንያት ዝቐረበ ምስምስ እኳ እንተመሰሎም፣ ብኣካል ናብታ ጃልባ ደይቦም ድሕሪ ምርግጋጽ ግን ካብተን ዝነበረኦም ገለ ሊትሮ ናፍታ ኣካፈልዎም። ሞተር ጃልባ በዓል ዳዊት ሽዑ እውን ብውሕድ ዓቐን ናፍታ ተንሲኣ ተበገሰት። ነቲ ዘቋረጸቶ ጉዕዞ ለይቲ ብሓበሬታ ወርሕን ኣንፈት ፈጣን ጃልባን ድማ ቀጸለቶም። ለይቲ ክንከይድ ሓዲርና፣ ኣብ ምጉሑ ብማዕዶ ናይ ብርሃን ባና ረኣና። እታ ፈጣን ካባና ብዙሕ ከይረሓቐት ናብቲ ባና ዝረኣዮ ኣንፈት እያ ትጓዓዝ ነይራ። ናትና ጃልባ እውን ደድሕሪኣ። እቲ ባና ፈለማ ናይ ሓንቲ ዓባይ መርከብ መብራህቲ እዩ መሲሉና ነይሩ። እናቐረብናዮ ምስ ከድና ግን ናይ ሓንቲ ንእሽቶ ደሴት ምዃኑ ፈሊጥና። ሽዑ ኩላትና "ደሴት በጺሕና! እውይ ደሴት!" እናበልና ኣቃላሕና። ሓደ ካብቶም ምሳና ዝነበሩ ዕብይ ዝበለ ሰብኣይ፣ "ኣንታ እዛ ደሴት ላምፖሮዛ እያ ትኸውን" ክብል ሰሚዕናዮ። "ናይ መን ደሴት እያ?" ሓተትናዮ። ዝኸበርኩምን ዝኸበርክንን ተኸታተልቲ መደባትና፣ መበል 13 ክፋል ዛንታና ኣብዚ ክንዛዝም ኢና። ኣብ ዝቕጽል መበል 14 ናይ መወዳእታን ክፋል ሒዝና ኢና ክንመጽእ። ክሳብ ሽዑ ሰናይ ቅነ። ዳዊት ፈተነ ሰሃራን ማዕበልን ሓቀኛ ዛንታ ብዓብደልቃድር ኣሕመድ።